of modern Ethiopia. ሰላም ሰላም ናይ ፍሪደም ቻናል ተኸተልቲ ከመይ ኣለኹም ሰላም ዲኹም በብዘለኹምዎ ሰላም ጥዕና ረሃዋ ምስ ኩላትኩም ይኹን እናበልኩ እምበኣር ከምቲ ኣብ ማሕበራዊ ሚድያ ኩሉ ንሪኦ ዝነበርና ማለት እዩ ኣዶናይ ፌደራል መንግስቲ ከም ዝኣሰሮ እናተሰምዐ እዩ ዘሎ ማለት እዩ እና እንታይ ክብል ደልየ ኣነ ቅድመ ሕዚ ተናገረ ነይረ እየ ብዛዕባ ናይ ኣዶናይና ኢትዮጵያውያን ንዓናስ መዓዝዮም ሓድሽትና ኮይኖም ከምዚ ምእሳር ወይ ከዓ ኩሉ ነገር ብፍላይ ትግራዋይ ኣብ ዓይኒ ኢትዮጵያ መፂኻ ክረአይ ይደልይዎን ማንም ይኹን ኢትዮጵያ ማንም ይኹን ፈታዊ መሲሉ ይቐርበካ እምበር መንቆሪ ኢኻ እዩና ቅድሚ ሕዚ ኣብ ናይ ሰይፉ ተዛሪበ ነይረ እየ ተጋሩ መዓዝ ኢና ካብዞም ኢትዮጵያውያን ተስፋ ንቆርፅ ኢለ ሰሪሐ ነይረ እየ ቪድዮ እና ሕዚ ካልኣይ ግዜ ዝሰርሕ ዘለኹ ብዛዕባ እዚ ቪድዮ ዝኒኣ ብምእሳሩ እዚ ሓድሽ ኣይኮነይ ብፍላይ ተጋሩ ሓድሽ ኣይኮነይ ብፍላይ ኣዶናይ ከዓ ኢትዮጵያዊ እዩ ልብል ብዙሕ ተቐባልነት ዘለዎ ኣብ ዝሓፀረ ግዜ ንኩሎም ብጣዕሚ በኒስዎም ማለት ኣብ ላይ ብልባዕሉ ኣቱ ተሎ ሓደ መንግስቲ ከምኡ ክረአ ዘይክእል እዩ እሱ ዝረአና ብከምዚ እዩ ከዓ ተፅዕኖ ፈጢሩሎም ኢትዮጵያውያን ኣብ ዓይኖም ኣትዩ ዘሎ ማለት እዩና እዚ ዝምእስርቲ እዚ ሓድሽ ናይ ኮነን ብፍላይ ተጋሩ ማለት እዩና ሓደ ሓደ ኣሕዋትና ኣለኹም ግን ስለምንታይ ይእሰር ስለምንታይ ኢትዮጵያ ኩሉ ግዜ እያ ተኣስረና ንሕና ኩሉ ግዜ እያ ተንበዐና ምእሳሩ ማን ጥዑይ ኣዶናይ ፅባሕ ክወፅእ እዩ ሎማዓንቲ ተኣሲሩሎ ፅባሕ ክወፅእ እዩ ኣነ ዝፈርሐሉ እንዲያውም ብሂወቱ ማለት እዩ ልክዕ ከምዚ ኣዲስ ኣበባ ንሃጫሉ ዝገበርዎ ልዚ ከዓ ከምኡ ከይገበርዎ እየ ኣነ ኩሉ ግዜ ዝፈርሕ ማለት ምክንያቱ ኢትዮጵያውያን በላዕቲ እዮም ምክንያቱ ኢትዮጵያውያን ንዓኻ ክበልዑካ እምበር ክትምዕብል ክትቅየር ገለ ኣይደልዩካን እዮም ስለዚ ኣነ እዛ ቆልዓ ብጣዕሚ እየ ብዝፈርሕ ኩሉ እየ ምክንያቱ ከምዚ ረኣይኑ ለበል ኢትዮጵያ ብዙሕ እንትን ዝብል ስለዘየለ ማለት እዩና ኢትዮጵያ ከምኡ እያ በቃ እዚኣ እያ እምበር ሕዚ ትምክኒት ገይርዎ ቅሪብዎ ዘሎ እዚ ናይ ፖሊስ ናይ ኢትዮጵያ ፌደራል ፖሊስ ማለት እዩ ምስቶም ክዳውንቲ ኣብ ናይ ቲክቶክ ኣዋርድ ክዳውንትታት ዝተኸደኑ ምናምን ኣለውና ምስኣቶም ለይንውር ለይባህሊ ስለዝኾነ ምስኣቶም እዩ ኣሲርዎ ከም ዘሎ እዩ ዝብል ኣሎ ኣዶናይ ግን ኩሉ ግዜ ውፅእ ዝበለ ክዳን ዝተኸደነ ይኮነይ ዋላ ኣብቲ ቲክቶክ ኣዋርድ ብጣዕሚ ደስ ዝብል ክዳውንቲ ተኸዲኑ ከይዱ ሱፉ ምናምን ማለት እዩ ዋላ ጃን ምፁ እያ ተኣሲራ ዘላ ጃን ከማን እቲ ኣከዳድናኣ ፅቡቅ ምዕሩግ እያ ተኸዲና ከይዳ ማለት እዩ እና ስቕልካ ለይመስል ምክኒት እዩ ኣቕሪብዎ ዘሎ እዚ ናይ ፌደራል ፖሊስ ማለት እዩ እዚ ግን ብትግራውነቱ ብጥንካርኡ ማለት ክንደይ ናይ ሰሓበነቱ ከም ዘለዎ እዮም ኣርእይዎም እዩ ብሕስድና እዮም ከምዚ ገይሮሞ እኒኦም ብካልእ ኣይኮነይና ኣዶናይ ምንም ኣብ ዓዱ ካብ ዓዱ ዘይገበሮ እዩ ኣብኣቶም ከይዱ ዝገብር ኣሎ ማለት እዩ ብጣዕሚ ፅቡቅ ዝሰርሕ ዘሎ ንሰብ ይድግፍ ኣሎ ዝተፀገመ ይድግፍ ኣሎ ማለት እዩ እና ዋላ ኢትዮጵያ በልሲ ትግራዋይ ይብለካ ኣሎ ኢትዮጵያ መዓዝ እያ ህዝኣ ንዓኻ ክትሓልየልካ ኣቦታትካ እነታትካ ደም ከፍ ኢሎምላ እኳ እታ ኢትዮጵያ ሃገር እታ ኢትዮጵያ ኮይና ተሃኒፃ ዶ ክትብል እኳ ክንዲዚ ኣይርእይዋይ ማለት እዩ ኣዶናይ ከምዚ ሓድሽ ኣይትግበርዎ ኩሉ ግዜ እያ ኢትዮጵያ ከምኡ ብቻ ግን ኣነ ዝገርመኒ ተጋሩስ ካብ ኢትዮጵያስ መዓዝ ኢና ተስፋ ክንቆርፅ በቃ ከምዚ ገበሩና ኢልና ክነስተማስል እዚ ብምእሳር ፅባሕ ንግሆ ዝወፅእ እዩ ብቻ ኣነ ብሂወቱ እየ ዝፈርሐሉ ገለ ከይገበርዎ ከይቀትልዎ ገለ ማለት እዩ ምክንያቱ እዚኣቶም በላዕቲ ደም ሰተይቲ ደም እዮም ሰተይቲ ንፅሃን እዮም ሰብ ክምዕብል ኣይደልዩን ለለሞ ኢትዮጵያ ከይድካ ኣብ ኣዲስ ኣበባ ምናምን ጌርካ ልዕሊኦም ምናምን በቃ ክትርኢ ምናምን ዓይኖም እዩ ደም ዝመልኦም እምበር እቲ ሃገር እኮ ፅቡቅ ዘብለልታ ፅቡቅ ነገር ለንቀሳቀሳ ፅቡቅ ቲክቶከር ፅቡቅ ተራእይ ማለት ፅቡቅ ዝሕግዝ ገለ እዩ ኮይኑ ዘሎ ኣዶናይ ኣብዚ ሕዚ ሰዓት ብጣዕሚ ተፅዕኖ ፈጣሪ ኮይኑ ዘሎ ግን ናይ ኢትዮጵያውያን ነገር ከምኡ እዩ እና ኣነ ኣብዚ ምንም ክብል ኣይክእል ካብ ዝሓለፈ ሓድሽ ኣይኮነይ ንዓይና ምንም ምክኒት ብዘይኮነ ምንም ነገር በቃ እንደይገበሩስ ክዳን ካብ ባህሊ ወፃኢ ደኣ ዝገበሩ ክዳውንቲ ደኣ መዓት ኣለዉ ክንደይ ድዮም ዘለዉ ክዳውንቲ ወፃኢ ገይሮም ዘለዉ ቀይሕ መይሕ ተኸዲኖም እና ክንደይ ካብ ሃገር ወፃኢ ባህልታት ዝተኸደኑ ነይሮም እዮም ማዕረ ጥራሕ ዝባነን ዘበላገለ ማለት እዩ እና
ክንደይ ነይሩ እዩ ንበዓል ኣዶናይ ግን ብጣዕሚ ጥዑይ ክዳን ገይሮም እዮም ሕዚ ስትርእይዋ ንበዓል እዚአን ነበራ ተኸዲነንኦ ነበራ ክዳውንቲ ንበዓል እዚ ሕዚ ወዲ እዩ እዚ ናብ ካሊእ ልፀሪ እዮም ተኸዲኖም ነይሮም እዚኣቶም ግን ረኣይዎም ጃኒና ኣዶናይ ኣብ 6 ሰዓት ናይ ቲክቶክ ኣዋርድ እዚኦም ተኸዲኖም ከይዶም ነይሮም ምንም ካብ ባህሊ ወፃኢ ዝገበርዎ ነገርስ የነበረን በጣም ነው የምታምሪው አለባበስሽ በጣም ነው የሚያምረው የልብስሽ ኮስት ብትነግሪኝ የልብሴ ኮስት ኢን ሚሊየንስ ነው ያው ሁሌ ግልጽ ነው ነገር 3 ሚሊዮን ብር ንበዓል ሲአን ተኸዲነንኦ ዝኸዳ ኣብ ቲክቶክ ኣዋርድ ለዚ ክዳን እዚ 3 ሚሊዮን ወዲኡ እናበለት እናሃለየት ማለት እዩ እዚ ካብ ባህልካ ወፃኢ ገይራ እዚ ንበዓል እዚኦም ንበዓል እዚኦም ግን ማዕሪጎም እዮም ከይዶም ምንም ኣብ ፍትሒ ፖሊስ ፌደራል ለውጡ ስለተሓሕዝ የብሉን ማለት እዩ እዚኦም እዚ ማዕሪጎም ብባህሎም እዮም ከይዶም ሱፍ እዩ ገይሩ ከይዱ ኣዶናይ ጃና ከዓ እንትርእይዋ ቆንጆ ክዳን እያ ገይራ ከይደና ምስቶም ለይ ባህሊ ክዳን ዝተኸደኑ ንምርመራ ምስኡ ዝተተሓሓዘ ኢልካ ቀልድሲ ለኣዶናይ ምስ ኣዶናይ ዘረኻኸበ የብሉን ተፅዕኖ ከፊሉ በቃ ካብ ኢትዮጵያ ፀብለል ኢሉና በሊፁና ቀኒኢና ዘይብሉ ስታይ እዮም ወይ ጉድ ሪኢና ኣዶናይ ምስ ጃኒ ተኣሲሮም ፌደራል ፖሊስ ናይ ኣዲስ ኣበባ ዝተፈላለዩ ቲክቶከራት ከኣስር ከም ዝቕነየ ዝፍለጥ ኮይኑ ሎሙን ንጃኒ ምስ ኣዶናይ ከም ዝኣስሮም ዝተፈላለዩ ምንጭታት ካብ ኣዲስ ኣበባ ሓቢሮም ኣለዉ ኣብ ዝሓለፈ ተኣሲሮም ዝነበሩ ቲክቶከራት ብሰንኪ ኣከዳድና ኣብቲ ውድድር ዝነበረ ክኸውን እንከሎ ናይ ኣዶናይ ምስ ጃኒ ግን ትድለይ ኣለኹም ተባሂሎም ሎሚ ከም ዝተወሰዱ ጠንቂ መእሰሪኦም እንታይ ምዃኑ ክሳብ ሕጂ ኣይተሓብረን كم زفلت أدوناين جانن بحنساب معزنة زولهم كينهم إذا قامي بحنساب فيديو الناس روح زر كينو أب نبرة ودرون استفلي كده وانتو يحمق أكادنا أي جبرون يروم بوليسنا إثيوبيا جن أب زحلف حمق أكادنا جركم إثيوبيا بهالي زي وكل بوم بالي أسيرو ونيرو حجون جانن أدوناين أسيروهم كم زول يزحبر زلوا كسب ما أسيو كأسرهم انت أيو تتنكي زأسرهم مغنياتك أي تفلت عن الله حدش حاولتها مسرخبنا أبسعته كن مسأكم يا كمي مواد أفتر لهم ناولكو أي سألنا يعني الله من أرجعشو وتعطوا فكر مسبك سراسو من بعد نساسا برفاتا برجع من أرجعشو أدوني በቃ ኢትዮጵያ ሰው አይውጣልሽ ተብላለች ሰው አይውጣልሽ ደግ አይበርክተብሽ ተብላለች እናንተ ተረግማችሁ በዘር ህዝብን የሚጨፈጭፍ ትውልድ ያለ አዶናይን አሰራችሁት ትውልድ ይቅር አይላችሁ ፍቱት ልጁ ትውልድ ይቅር አይላችሁ ይሄ ግፍ ነው ምን አረጋችሁ ምን በደላችሁ አዶናይን ፍቱት አዶናይን ፍቱልን ይሄን ወጣቱን አይመሩን አታሳጡት ተው ሀገር እንዲጠላት ታርጉ ወጣቶችን እያያዛችሁ ተው ሌባና ዘራፊ ሞልቶ በሀገሩ ላይ ተው ግፍ ነው ተው ሃይ ጋይስ እንዴት ናችሁ ደህና ናችሁ አሁን ይዤላችሁ የመጣሁት ነገር ምናልባት ሁላችሁንም ያስደነገጠ ነገር ነው ሰምታችሁትም ሊሆን ይችላል አሁን ሶሻል ሚዲያ ላይ በሰፊው እየተነገረበት ያለ ነገር ነው የአዶናይና የጃኒ መታሰር ያው ቀን ላይ ሲወራ የነበረው የነጆሲ እንዲሁም ሌሎችም እስር ነው አሁን ደግሞ ቀን ላይ ጃኒና አዶናይ እንዲሁም ሌሎችም በእስር ላይ ውለዋል ከመኖሪያ ቤታቸው ነው የፌደራል ፖሊስ መጥቶ ወደ ሜክሲኮ ወደሚገኘው ማረሚያ ቤት የወሰዳቸው ግን ለጊዜው ምክንያቱን ልናቅ አልቻልንም ምክንያቱን ባወቁ ቁጥር እየመጣው ለእናንተ አፕዴት አደርጋችኋለሁ ግን ምንም የታወቀ ነገር የለም ኦፍ ኮርስ በጣም የሚያሳዝነው አሁን ላይ ማን መታሰር አለበት ማን መታሰር የለበትም የሚለው ነገር እጅግ በጣም አነጋጋሪ ማሳሳቢም አሳዛኝም ነው ግን ያው እንግዲህ ተገቢው ማጣሪያ ተደርጎ በተገቢው ቀን ሁሉም ከእስር ይወጣሉ ብዬ ተስፋ አደርጋለሁ ያለውን ነገር እንግዲህ ከታማኝ ምንጮች ጋር ኮኔክት ያረኩኝም ስለሆነ በአዶናይ ጉዳይ እየመጣው አፕዴት አደርጋችኋለሁ እስከዛው ግን አትጨናነቁ ምንም የሚፈጠር ነገር የለም ያው መጣራት ያለበት ነገር ወይ መስተካከል ያለባቸው ነገሮች አንዳንድ ነገሮች አሉ እነሱን ለማስተካከል
ይሞከራል። ከዛ በኋላ ደግሞ ከስር ይወጣሉ ብዬ ተስፋ አደርጋለሁ። ከዛ በተረፈ እንግዲህ ሁላችንም እስሩ ቀሎላቸው ወዲያው በቶሎ እንዲወጡ ሁላችንም እንግዲህ በቻልነው ጸሎት ነው ልናረግላቸው የሚገባው። እሱን ነው መላችሁና ያለውን ነገር አዳዲስ ነገሮችን እየመጣው አፕዴት አረጋችኋለሁ። ይሄን ነው ልላችሁ ለጊዜው የምችለው ምክንያቱም እኛም ስላላወቅም ማለት ነው። እኔም በበኩሌ ብዙ ማጣራቶችን አድርጌ ነበር ከቅድም ጀምሮ፣ ግን በአሁኑ ሰዓት ምንም አይነት ለምን የሚለው ነገር የተገለጸ ነገር ስለሌለ አዳዲስ ነገሮች ሲኖሩ እየመጣው እንዳልኳችሁ አሳውቃችኋለሁ። አዶናይ ታሰረ ምን አርጉ? ይጥናጃ መንግስቱም በስመ አብ ወወልድ ወመንፈስ ቅዱስ ያገኘው ነው እንደሚያዝረው እንዴ? አሁን እኔ ገረመኝ። እነ ጆሲን እነ ምናምንን ልብስ መጥፎ ልብስ ለትውልድ የማያስተምር ነው ምናምን ብሎ ታስረው ያሉትኛ አሁን እነሱን እና ለምን ባዶ ራቆትን ሜዳለው የተቸገረውን ደሃን ባህላችን አይደለም ብላችሁ አታስሯቸውም እንዴ? ባዶ እግሩን ሜዳ ያለውን ሰውዬ ባህላችን አይደለም ብላችሁ ለምን አታስሩትም? ጥናጃም የሆነ መንግስት ደግሞ አራ በፈጣሪ ስም አንተን ከዚህ የአፍሪካ ምድር ላይ ቦንቆሮ የሚያስወጣ ታጣ ጀዝባ ከምሬም ኮነ ማርያም እኔ ገረመኝ። የጆሲን የእንትናን ስንት ደሃ ለደባው ባዶ ራቆትን ባደብታንት የሚሄድ ማርያምን ዋ ስማ ወልፈስ ቅዱስ